مرحبا انقعنا مدب Essential English Conversation ብደሓን መጻኹም ንተምሃሮ ቋንቋ እንግሊዝኛ ጠቓሚ ዝኾነ ትሕዝቶ ሒዝናልኩም ቀሪብና ኣለና። ኣነ ተመስገን ይበሃል። ኣብ ናይ ሎሚ ክፋል ብዛዕባ ኣብቲ ትነብሩሉ ከተማ ዝርከቡ ቦታታት ከመይ ጌርኩም ከምእትውከሱ ክንመሃር ኢና። እዞም ክልተ ሰባት ብዛዕባ ናብ ሱፐርማርኬት ከመይ ኢልካ ከም ዝኽየድ ይዘራረብሉ። How do I get to the supermarket? Turn left, go straight on, turn right, it's on Queen Street. Thanks. ክብድ ዝብል እንተመሲሉ እዚ ምይይጥ ከፋፊልና ብምቕራብ ንኽትለማመዱ ክንሕግዘኩም ኢና። እቲ ቀዳማይ ተዛራቢ ናብ ሱፐርማርኬት በየን ከም ዝኸይድ ይሓትት ኣሎ። ከመይ ገይረ ይኸይድ? How do I get to? ድሕሪ ምባል supermarket, the supermarket ኢሉ ወሲኹ። ነዚ ሓረግ ሰሚዕኩም ድገምዎ። How do I get to the supermarket? ሽዑ እታ ካልኣይቲ ተዛራቢት መንገዲ ሓቢራቶ። ቅድም ንጸጋም ክኸይድ turn left ኢላ ሓቢራቶ። ቀጺላ ትኺልካ ኺድ go straight on ምስ በለት ሽዑ ንየማን ተዓጸፍ turn right ኢላቶ። ነዚ ሓረግ ሰሚዕኩም ድገምዎ። Turn left, go straight on, turn right, ኣብ Queen Street ኣለካ it's on Queen Street ኢላቶ። ኣብ it's on ድሕሪ ምባል ሽም ናይቲ ጽርግያ ብምውሳኽ ነጊራቶ። ሰሚዕኩም ነቲ ሓረግ ድገምዎ። it's on Queen Street. እቲ ሓታቲ ሽዑ ስለምትሕብባርኪ የቐንየለይ thanks ኢልዋ። ሰሚዕኩም ነቲ ሓረግ ድገምዎ። Thanks. ጽቡቕ። ሕጂ ብዛዕባ ቦታታት ሓበሬታ ንዝሓተቱ ዝተፈላለዩ ሰባት ዝሃብኩሞ መልስታት ደጊምኩም ራእዩ። ፒት ናብ ባንክ ክኸይድ ደሊሎ። How do I get to the bank? Turn right, go straight on, turn left, it's on Perth Road. Thanks. ደጊምና ክንፍትነን ኢና። ነተን ናይ እንግሊዝኛ ሙሉኣት ሓሳባት ሰሚዕኩም ድገምዎን ነፍሰ ወከፈን ከክልተ ጊዜ ክትሰምዕዎን ኢኹም። How do I get to the supermarket? How do I get to the supermarket? Turn left, turn left, go straight on, go straight on, turn right, turn right, it's on Queen Street. It's on Queen Street. Thanks. Thanks. ግርም ካብዚ ሕጂ ዝተምሃርኩሞ ክንደይ ክትዝክሩ ከም እትኽእሉ ንርአ። ነቶም ሓረጋት ብቋንቋኹም ምስ ሰማዕኩም ናብ እንግሊዝኛ ተርጉምኩም ኣቕርብዎም። ናብ ሱፐርማርኬት ከመይ ገይረ ክበጽሕ ይኽእል? How do I get to the supermarket? ንጸጋም ተጠወይ። Turn left, ትኺልካ ኺድ። go straight on, ንየማን ተጠወይ። turn right, ኣብ ኩዊን ስትሪት ኣሎ። it's on Queen Street. የቐንየለይ። Thanks. ብጣዕሚ ጽቡቕ። ሕጂ ብእንግሊዝኛ ብዛዕባ መንገዲ ክትውከሱን ሓበሬታ ክትህቡን ትኽእሉ። እቲ ቀዳማይ ተዛራባይ ብዛዕባ መንገዲ ንዝሓተቱ ሓበሬታ መልሲ ብምሃብ ተለማመዱ። How do I get to the supermarket? Thanks. ሕጂ ንብምሉእ እቲ ዝርርብ ደጊምኩም ብምስማዕ ንዝሃብኩሞ መልስታት ኣነጻጽሩ። How do I get to the supermarket? Turn left, go straight on, turn right, it's on Queen Street. Thanks. ጽቡቕ ስራሕ። ሕጂ ብእንግሊዝኛ ኣብቲ ትነብሩሉ ከተማ በዚ ገባብ ሓበሬታ ክትህቡ ትኽእሉ። ምስ መሓዙትኩም ኮይንኩም ንዝተምሃርኩሞ ምልምማድ ድማ ኣይትረስዑ።
ኣብዚ ቕጽል መደብ Essential English Conversation ክሳብ ንራኸብ ሰሰናዩ ባይ